ናይ ህወሓት ፕሮግራም ስፍሕ ዝበለ በተለይ ኣብ መዳይ ልምዓት ስግግር ገጠርን ገጠማን ብደንቢ ኣብሪሁ ይብፀይ ምሕዳራ መሬት ዝምልከት እና ከመይ ገና ኢና በተለይ እቲ ብርሰት ደን ንሕውዮ ዝርዝር ዝበሉ ኣብቲ ፕሮግራማትና ዝተቐመጡ እዮም። ሕፅር ብዝበለ መልክዑ ኣጠቃቅማ መሬት ናይ ትግራይ እንታይ ክመስል ኣለዎ፣ ዝርዝር ብዝበለ መልክዕ ምውፃእ ስለ ዘድልዮ ከም ክልል ከም ህወሓት እናተሰርሐሉ ዝርከብ እዩ። ቅድሚ ሕጂ እውን ከተማታት ናይ ባዕለን ዝኾነ ፕላናት እናወፀለን ክስርሐለን ዝፀንሐ ኣጠቃቅማ ኢና ንጥቀም ነርና። ብፍላይ ግን መሬት ከም መሬት ዋንነቱ ናይ ውልቀ እንገብሮ እንትሕር ኮይና ገባር ይኹን ከተመታ ይሓዞ እናበለ ናይ ውልቂ ሃብቲ ስለ ዝኾነ ናይ ውልቂ ሃብቲ ድማ ማን ዝኾነ ይኹን ሰብ ዝደለዮ ክገብሮ ስለ ዝግባእ ቀስ ብቀስ ናብ ውሕዳት እናተኣከበ እተና ብዙሓት ዓድታት ንሪኦ ዘለና ፀገም ብዙሕ ድኻ ብዙሕ ተፀባይ ውሑድ ብዙሕ ዝኾነ መሬት ግን ኣብ ውሕዳት ሰብ ሃብቲ ዝእከብ ዝገብር እዩ። እዚ ኸዓ ተፀባይ ዝኾነ ሕብረተሰብ ክንቅይሮ ዘይንኽእል ስለ ዝፈጥር መንግስቲ ናይ መንግስትን ናይ ህዝብን ክኸውን ኣለዎ። መሬት ኣብ መሬት ዝፈሪ ዝኾነ ይኹን ሃፍቲ ናይቲ ኣፍራያይ ኣካል እዩ። እታ ዘፍረያ ወይ ከፍርያ ዝኽእል ዝነበረ ሃፍቲ ክሸጣን ክልውጣን ይኽእል እዩ። ናታ መሰል ኣላቶ ታ መሬት ግን ናይ ህዝቢ ትኸውን መንግስቲ ብዝደለዮ መንገዲ ንሓፋሽ ንኣብዝሓ ካብ ውግንኑ እዩ ዝለዓለ ህወሓት ንሓፋሽ ክጠቅም ትሕር ኮይኑ ኣላይ ዝኾነ ልምዓታት ኣብ ዘረጋግፀሉ እዋን መንግስቲ መሬት ብቐሊል ክረክብ ክኽእል ኣሎ። እንተዘይኮነ ግን ከምዘን መብዛሕትን ኣፍሪካ ዓድታት ሕጂ ልምዓተን ፍሒት ምባል ኣብይዎን ዘሎ ኣብኡ ድከትና ሰቲና ምኻድ ምኽኣልና። እዚ ኣብ ቀረባ 27 ዓመታት ዘምፀናዮም ለውጥታት ሳላ መሬት ኣብ ኢድና ዝነበረ መስተንክራዊ ዝኾነ ለውጥታት ምምፃእ ኽኢልና ኢና። ንምሳሌ ውናት ይቅርታ ይኹን ወላ ባይቶና ዘልዕሉ መሬት ንሓረስቶስ ክኸውን እዩ በዕሎም ክሸጥ ወዮም በዕሎም ክልውጥ ወዮም። እዚ ማለት ውሑዳት ሃብታማት ናደገቡ ናይ ካልእ እናገዝኡ ኣብ ኢዶም እትዮም ሓረስታይ ካብዚ ሕዚ ዘለዎ መቐራቕር ናብ ዝበእሰ ባዕሉ ሓሪሱ ዘምረቶ ዝሸይጥ ዘይኮነስ ጉልበቱ ዝሸይጥ ኣካል እዩ ዝገብር። እዚ ከዓ ናብ ዝኸፍአ ኩነታት እዩ ክእትወና። ትኽክል እዩ፣ መሬት ናብ ልምዓት ክቕየር ከሎ ገባር ኣብታ መሬቱ ከልምዓ ዝኽእል ዝነበረ ክከሓስ ክኽእል ኣሎ እግሪ እውን ክተክል ክኽእል ኣሎ። እዚ ኸዓ እናተገበሮ ፀኒሕ እዩ። ካብዚ ንላዕሊ እውን ክንሰርሐሉ ንንቀሳቀሰሉ ዘለና ኢና። ቱሪዝም፣ ማዕድን፣ ካልእ ኢንዳስትሪታት ብምልኦም ክመፁ ክኽእል ኣሎም። እዚኦም ክመፁ ተኾይኖም ግን ንዚኦም ዝኸውን መሰረተ ልምዓት ብእኹል ክቐርብ ክኽእል ኣሎ። ሓደ ሰብ ቱሪዝም ዝኾነ ቦታ ብቐሊሉ በፂሑ ክመፅእ ትሕር ኮይኑ ንዑ ዝኸውን ሙሉእ መሰረተ ልምዓት መንግስቲ ናይ ምቕራብ ሓላፍነት ኣሎ። እዚኣ ንምግባር ግን እኹል ካፒታል ምእካብ ወሳና እዩ። እኹል ካፒታል ክንእክብ ንኽእል ዘለና ሃፍቲ ተተጠቂምና እዩ። ብዙሕ ተፈጥሮ ሃብቲ ኣለና። እቲ ተፈጥሮ ሃብቲ ግን ከንቀሳቅስ ዝኽእል ጉልበት እዩ ዘለና። መጀመርያ እቲ ጉልበት ናብ ካፒታል ክቕየር ክኽእል ኣሎ። እዚዩ ኸዓ ወድዓዊ ኩነታትና ሕዘረስታይና እዚዩ ዝመስል ንዚ ዝኸውን ምንቅስቃስ ምግባር ኣገዳሲ ተዘየለ ስኢልካ ክልስ ሓሳብ ዝኾነ ባይታኻ ዘየንበበ ብቐሊሉ ዘይስገር እዩ ዝኾን። ከምኡ ተዝኾን ብዙሕ ዓድታት ምተለወጦ ኣንሕና ብዝኸድናዮ ስትራቴጂ ግን ዝገርም ኣብ ሓፂር እዋን ትግራይ ናብ ባዕላ ምግባ ዓርሳ ምእኻል ጀሚራ ኣላ። ትግራይ ብጥሜት ብድርቂ ትፍለጥ ዝነበረት ክልል ኣብ መላ ኢትዮጵያ ዘይረአ ብፍሉይ ኣብ ክልል ትግራይ ዝረአ ዝነበረ ብሓደ ግዜ ዝቐየርናዮ እዙ። ስለዚ እዚ በዚ ክውሰድ ኣሎ። ንሰርሖ ስራሕ ምህርቲ ክድንፍእ ንሓረስታይ ምድጋፍ ሓረስታይ ኣብ ሕድሕድ ዝሰርሓ ስራሕ ልዕሊ ኣብዚ ሰዓት እዚ ወላ ሰብ ሃብቲ ካብ ዝሰርሕዎ ምህርቲ ንላዕሊ ኣብ ሄክታር ንረኽቦ ዘለና ሃብቲ ሓረስቶት ገባራት ዝሰርሕዎ ዘሎ ምህርቲ ይበልፅ። እዚ ከዓ ብተኮይኑ ግን ሙሉእ ዓመት መሬት ኣብ ረብሓ ክኩዕል ኣሎ። ስለዚ እታ ንእሽተይ ዝፈጥራ ዘሎ ካፒታል ቀስ እናበለ ዓቕሚ ፈጢሩ ናብ መስኖ ቀይሩ ኣብ ዓመት 2-3 ግዜ ከምርቲ ምግባር ናይ ምህርትና ናይ መሬት ምህርትና ክንዶ ክዕቢ ኢና ክንገብሮ ንደሊ። ደናም ይፈርስ ኣሎ። ኣብዚ ቀረባ እዋናት ብዙሕ ሰሪሕና ዓብይ ዓወት ተረኪብ እዮም። እዚኦም ክቕየሩ ዝኽእሉ ግን ናይ ሓፋሽ ተሳትፎ ናይ ገባር ባዕሉ ተሳትፎ ጉልበቱ ብምጥቃም ማይናን ሓምድናን እናዓቀብና እናዓበና ንኸይዳለና። እዚ ከዓ ንዓበየ ክኸይድ እዩ። ካልኣይ ቶም ኣማራፂ ዝኾኑ ንሓይሊ ኣጠቃቅማ ስርዓት ኣብቲ ገባርና እንተዘይእቲና ንኡ ዘድልዮ እታወታት እንተዘይ ሓጊዝናዮ ተመሊሱ ክፈርስ ስለ ዘይኽእል ንዕኡም ንሓገዝና ክንከይድ ኢና ንደሊ። መሬት ቆጠራይ ዝኾነ ኣጠቃቅማ ክንገብር ክንክእል ኣለና፣ ግን ኣብ ሓሳብ ዝተንጠልጠለ ክኸውን ኣይኽእል እዩ። ከተማታትና ብሓደ ግዜ መሬት ክሳብ 30 ደርብታት ዘለዎን ክኾነ ኣይኽእላን እዩ።
አይኽላን ነው ዝኾነ አቅም ይብናል መጀመሪያ አራዓት ሐሙሽ ዘለወይ ስራህ ከማንም ናይ ካሎት ከተማታት ተመሊሰን ከአይ አብያ አላይ ዝኾነ ግልጋሎት አጥግናብ ከተማታትና ከእከብ ከኸላሎ ከተማታት ዘብለን ስሉጥ ዝኾነ ንግዲ ስሉጥ ዝኾነ ኢንዱስትሪ ስሉጥ ዝኾነ ምንቅስቃሳት ህብረተሰብን ንቲ ናይ ግብርና ምህርቲ ብቁልጡፍና ወሰደ አብኡ አሰትና ወሰኸ ናብ ካለ አዳጋታት ከቀርብ ዝኽል ብርኪ ክበጻሕ ኸላሎ ምስ ገጠር ልማዓትና በጣም ይከታሳሰራ ኸላሎ እዚ ተገይና ናይ ገጠር ልማዓትና ሚሰጋገር ከተማታትናን ናብ ዓብይ ብራኸ ይወስታና ብዙሕ ድማ መንእሰይ ይሓቅፋልና ብዙሕ ናይ ግልጋሎ ስራሕቲ ይፍጠሩ ብኡ ኣቢሉ ናይ ስራሕ ዕድላትና ተፈጠሩ ይኽየዱ ስለስደትን ስራሕ ፀነትን ንቕንሰሉ ሓደ ኣብ ሕርሻ ንሰርሑ ስራሕቲ ብጣዕሚ ፅዑቕ ጉልበት ዝጥቀም ኢሉ እውን ብዙሕ ምህርቲ ከምርት ብዝኽእል መንገዲ ምግባር ኣብ ምሕዋይ ደንም መናእሰይ ክሳተፉ ብምግባር ካብኡ ዓበይቲ ዝኾኑ ምርታት ክረኽብሉ ዝገብሩ ስራሕቲ ከም ልምዓር ዝኣመሳሰሉ ስራሕቲ ክሰርሑ ምግባር እዩ ሰብ ሃብትን ብገፊሒ ክሳተፉ ብዙሕ ኢንቨስተራት ከመፁ ብምግባር እዩ ብፍላይ ኮላይ ኣብዚ ክንርድኦ ዘለና ሰብ ሃብቲ እሶም ጥራይ ካኣትዎ ዝኽእሉ ካልኦት ዘይ ትግራዎት ዝኾኑ ወይ ዘይ ኢትዮጵያውን ዝኾኑ ካኣትዎ ዘይኽእሉ ከልኪልና ኢና እዚ ዝገበርናሉ ምክንያት ኣንሕና ልምዓታውያን ኢና እቲ ልምዓት ንህዝቢ ትግራይ ክኸውን ኣሎ እቲ ልምዓት ንተሓፋሽ ክኸውን ክኽእል ኣሎ ካብ ደገ ካፒታል ሒዙ ስለ ዝመፀ ዘንፀባርቕ ናይ ኣብዪ ዓይነት ፕሮጀክት ኣብዚ ብልጭልጭ ክበዝሕ ዘይኮነ ንደልዮ እታ ንእስትም ትኾን ብዓቕሚ ዝሰርሐ ሃብቲ ንባዕሉ ንትግራዋይ ትጠቅም ክትከውን ክትክእል ኣለዋ ስለዚ እዚ ክኸውን ትሕርኑ ካልኦት ከም ፋይናንስ ዝኣምሰሉ ከም ግልጋሎት ዝኣምሰሉ ሴክተራት ብምኽልካል ትግራዋይን ጥራይ ክሳተፍ ዝኽእል ፖሊሲ ጌርና ኢና ንንቀሳቀስ ዘለና እዚ ትሕር ጌርና እቲ ንፈጥሮ ዕቤት ኣብ ዓዱ ጠጠው ዝብል ስለ ዝኸውን ቀፃላይ ሱ በዕሉ እናዓበየ ኣብ ዝባኑ እናተወሰኸ ብዙሕ ስራሕ ዕድል ክፈጥር እዩ ዝገብረና እንተዘይኮይኑ ግን ሰውና ንክፈቶ ማለት ኣይንቆፃፀሮ ማለት ባዕሉ ንባዕሉ ዝፀባእ እዩ ትግራዋይ ምዕቢ እናበልና ብሄራዊ ንኹን እናበልና ግን እቲ ኢኮኖሚያዊ ምንቅስቃሳት ንዕኡ ዘይንከላኸለሉ እተኮይና ኣብ ዝገፊሕ ዓለም ኣትዩ በዚ ንእሽተይ ርእሰ ማልነት ክዓቢ ዘይኽእል እዩ ክኸውን ማለት እዩ ስለዚ ዓቕምታት ክረኽቡ ብፍላይ ስልጠናታት ክረኽቡ ልቓሕ ክረኽቡ ምግባር ናይ ኣራይቲ ፕሮግራም ብገፊሕ እዩ ድማ ኣብ ከተማታት ብምጅመር ኣብ ኣራይቲ ፕሮግራማት ካብቲ ኣራይቲ ንላዕሊ እሱ ሒዝዎ ዝመፅእ ሰፋሕቲ ናይ ስራሕ ዕድላትን ናይ ደኣንቲ ምንቅስቃሳትን ብምጥቃም ከተማትና ብስሉጥ ሰብ ክእከበለን ብስሉጥ ቁጠባታት ክእከበለን ገፍሕቲ ዝኾኑ ምንቅስቃሳት ክገብር ኢና ንደሊ በዚ መዳይ እዚ ሕወሓት ብጣዕሚ ዕወት እዩ ናይ ትግራይ ምቕጣም ብጣዕሚ ኣብ ታሕቲ ኣብ ዝነበረሉ እዋን ሕጂ ግን ካብ ኢትዮጵያ ቀዳማይ ኢሉ እውን ብናይ ምቕጣም ፍጥነት ካብ ቀርኒ ኣፍሪካ ቀዳማይ ኮይኑ ይርከብ እዚ ማለት ቁጠባና ድሕሪ 10 ዓመት ሕወሓት ተተመሪፁ ድሕሪ 10 ዓመት ናይ ከተማ ቁጠባና ልዕሊ 50 ሚኢታዊ ዝሽፍን ኮይኑ ክበፅሕ እዩ እዚ ስሉጥ ዝኾነ ብዙሕ ሰብ ብዙሕ መንእሰይ ሓቐፉ ከንቀሳቅሰና ዝኽእል እዩ ክገብሮ እዚ ከዓ ናይ ሕርሻና በተለይ ኣብ ሕርሻ ዘሎ ገባር ኣብ ሕርሻ ዝረኽቦ ምህርትታት እናደንፈዐ ምስከደ ንዝበለፀ መነባብሮ ናብ ከተማ እናመፀ እቲ ገጠር ዘሎ ሕርሻ ከዓ መካናይዘድ እናኾነ ገፊሕ መሬት ምንቅስቃስ ዝገብር ስለዚ በዚ ብምኻድ ኢና እቲ ለውጢ ክንገብር ንደሊ ስለዚ ናይ ሕርሻ ምህርታት ብምድፋዕ ሰፋሕቲ ስራሕቲ ክንሰርሕና ንዕኡ ንምስራሕ ናይ መስኖ ስራሕቲ በተለይ ከዓ ነቲ ናይ ሕርሻ ምህርትታት ክጥቀም ዝኽእል ናይ ውሽጢ ዕዳጋታት ብምግፋሕ ንሕና ልምዓትና ክንቅይርና ንደሊ በዚ መዳይ እዚ ብዙሕ ዓወታት ሰሪሕና ኢና ነዚ ንክንቅይር እዛ ጀሚርና ዘለና ለውጥታት ናብ ዝዓበየ ብራኸ ክነብፅሓ ትግራይ እቲ ልምዓት ክመርሕ ትሕር ኮይኑ በተለይ ብዝተዋደደ ብውሕሉል መንገዲ እቲ ልምዓት ዝመኸተን እናወደ ናብ ዝብሩኽ ከብፅሕ ዝኽእል ሕወሓት ስለ ዝኾነ መሰል ዓርሰ ውሳነ ክሳብ ምግንፀል ባዕሉ ካብ ዘረጋግፆ ዓመታት ኣቁፂሩ እዩ ኣብ 87 ዝፀደቐ ሕገ መንግስቲ ክሳብ ምግፃል መሰል ዓርሰ ውሳነኡ ኣረጋጊፂ እዩ መሰል ዓርሰ ውሳነ ልዕሊ ናፅነት እዩ መሰል ዓርሰ ውሳነ ህዝብታት ዝደልዮ መንግስቲ ብዝደልዮ ፕሮግራም ምስ ዝደልዮም ዓይነት ምሕዝነት ምስ ጎረባብቲ ዝውስን ናይ ስልጣን ላዕላዊ ምዃን እዩ እዚኣ ኮይኑሉ እዛ ልምዓንቲ ንገብራ ዘለና ምንቅስቃስ ጎስጓስ መረፃ ኣብ መላእ ኢትዮጵያ ክግበር ዘይተኸኣለ ወላ ኣብ ሃገር ውሽጢ ኮይና ሕወሓት ግን ውሕልል ብዝኾነ መንገዲ መሰል ዓርሰ ውሳነኻ ኣካል ዝኾነ መረፃ ክካየድ ዝገብር ዘሎ ውድብ እዩ ነፃነትካ ናይ ባዕልኻ ሃገር ንምስራት
ናትካ ድሌት እንተ ኾይኑ ህወሓት ኣይበካ ውናት ኣይበካ ካልእ ኣይበካ ኣብቲ ዝመረፅካሎ ሰዓት ናተይ ኣጀንዳ ኣብ ዝበልካሎ ሰዓት ንሓንቲ ደቂቃ ከይደንጎ ውሕሉል ብዝኾነ መንገዲ ብዘይብል ሓንቲ ገልታዕታዕ ዘረጋግፅ እዩ ኮይኑ ግን ኮይንካ ኣለኻ ልዕልዩ ትኸውን ኣለኻ ኢልና ኢና ንኣምን ነፃነት ሒዞም መሰል ዓርሰ ውሳነኦም ዘይረጋገፁ ህዝብታት ጎረባብትኻ ኣለዉ ናይ ባዕሎም መንግስቲ ብዝመስሎም መንገዲ ከቐምጡ ዘይኽእሉ ናፅነት ባዕሉ ባና ይኸውን ጎረባብትና ኣይንመርፅን ኢና ምስ ጎረባብትና ዘለዎና ምሕዝነት ምእንቲ ረብሓኻ ምእንቲ ተወሳኻ ይረብሓኻ እዚ ሕጂ ዘሎ መሰል ዓርሰ ውሳነ ልዕልዩ ብዝኸይድ ረብሓታትካ ክትጥቀመሉ ግን ውሕወሓት ብውሕልል መንገዲ እዩ ዝመርሖ ልምዓት ሰላም ወላ ሃዋሁ ምሉእ ብምሉእ ኣብ ሃገር ይኹን ኣብ ካልእ ኣብ ዝቕየረሉ እዋናት ወላ እዚ ሕጂ ንሪኦ ዘለና ምንቅስቃሳት ብውሕልል መንገዲ ክመርሖ ዝኽእል ህወሓት እዩ ንዚ ከዓ እዛ ሕጂ ንገብራ ዘለና መረጋገፂት እያ ከምዚ ሕጂ ዝበልዎ ሃገር ከምድላ ኣብ ትኾነሉ ሰዓት ህወሓት ግን ኣብ ትግራይ ልምዓት ንሓንቲ ግዜ ጠጠው ከይበለ ሰላምካ ከይሰኣንካ ምስ ጎረባብትኻ ዘለካ ርክባት ብዝተኻለ መንገዲ ምዕሩ ብዝኾነ መንገዲ የሰጋግረካ ኣሎ ልምዓትካ ከዓ ናብ ዓብዪ ብራኸ ክወስቶ ዝኽእል ውድብ እዩ እዚ ክንብል ከለና ውግናናና ግልፂ እዩ ዝብኢ ዝብኢ እዩ ትግራዋ ይኹን ካልእ በዚ ሰዓት እዚ ምስ ብልፅግና ምስ ካልኦትን ሓቢሮም ዝንቀሳቐሱ ዘለዉ ትግራዎት ኣይንውግንን ናትካ ሃፍቲ ብስርቅን ብኻልእን እናበልዑ ልምዓትካ ብማዕራዊ መንገዲ ከይትንቀሳቀስ ዝገብሩ ሓይልታት ኣይንውግንን ናህና ውግንና ምስ ሓፋሽ ትግራዊ እዩ ኣብዚ ሰዓት እዚ ብዙሕ ርእሰ ማላዊ ዝኾነ ሃብታም ኣይፈጠርናን ስለዚ ልምዓት ገባር ምሁር ከተማታይ ብምሉ ይኹን እቲ ልምዓታዊ በዓል ሃብቲ ንዑ ወጊና ናብ ዝለዓለ ብራኺ ክንበፅሕ ንኸይድ ውድብ ኢና ስለዝኾነ እዚ ናፅነት እዩ ኣይ ኣንሕና ልምዓታዊ መንግስቲ ኢና ንኹሉ ኢና ንውግድ እናበልካ ናፍትን ናፍትን ዝኸይድ ግልፂ ብዝኾነ መንገዲ ንዓኻ ናብ ተቐፃለ ብራኻ ብኸመይ ከም ዝፈልጡ ዘይፈልጡ ግልፂ ዘይኮነ ጥራይ ካብትን ዝተኣራረዩ ፕሮግራማት መፂኦም ብስምዒት ብዝኽርክሩ መንገዲ ኮስትኻ ዝደልዩ ዘለዉ ሕወሓት ምረፁ ንህብ ምልክትና